ንስኻ ኣሚንካ ደቃለስካዮም እንግዳዓ ክኾኑኻ እንግዳዓ ክትኮኖም፣ ሚስጥር ክኾኑኻ ሚስጥር ክትኮኖም፣ ተመሓሒልካ ኣብ ሓደ መኣዲ ተሳቲፍካ ጸላኢ ኣውፂናስ ብሓባር ብሰላም ክንነብር፣ እዚ ክልቲኡ ዝቆሰለ ህዝቢ ብፍላይ ህዝቢ ትግራይን ህዝቢ ኤርትራን ድሕሪ ሕጂ ካብቶም ነባራውን ታሪኻውን ጸላእቲ ናይ ኤርትራን ትግራይን ካብኦም ተገላጊሉስ ብሰላም እዚ ህዝቢ እዚ እፎ ኢሉ ክነብር ኣለዎ። ካብዚ ወፃኢ ካልእ እንሓስቦ ነገር የለን ተባሂሉ ተመሓሒሎም ኣብዚ ደረጃ ዝበፂሕካ እንደገና ብድሕሪት፣ ብኣማኒኻን ፈታዊኻን ደቂስካ ከለኻ ተወጊእኻ ካብዚ ከፍእ ጥልመት ኣብ ዓለም የለን። ሕጂ ብከምዚ ዓይነት ግፍዕታት ተፈጸመና ህዝቢ ስለ ዝኾንና ክልተ ኣማራፂ ሒዝና ኢና ንኸይድ። እቲ ሓደ ጽቡቕ ክኸውን ንደልዮ፣ ናይ ጽቡቕ ጽቡቕ እውን ክኸውን ንደልዮ። ወያነ ካብ ስልጣን ክእለ ንዓና ዘየማቲ እዩ። ዋላ እውን ወያነ ንሰከንድ ትኣክል ኣብቲ ዝግበር ናይ ስግግር መንግስቲ ዋላ ስምምዕ እንተሎ፣ ዋላ ኢትዮጵያ ንምድሓን ዝግበር ብምዕራባውያን ድፍኢት እንተሎ ወያነ ከም መንግስቲ ወይ ከም ፓርቲ ክሳተፍ ኣብኡ ንሕና ኣይንሰማማዕን ኢና። ቀዳምነት ግደፎም እቶም ኢትዮጵያውያን፣ ንሕና በቲ ዝበፅሓና ግፍዕታትን መከራን ኣይንቕበሎን ኢና። ወያነ፣ ላዝም ክእለ ኣለዎ፣ ክእለ ጥራይ ዘይኮነ ታሪክ ኮይኑ ክተርፍ ኣለዎ ወያነ ንመጻኢ። እዚ ናህና መትከል እዩ። እዚ እንተደይ ጌርና ድማ እዚ ዘጋጠመና ዝረኣኻዮ ካብኡ ብዝኸፈ መልክዕ እዩ ዝመፀና። ምክንያቱ ባህርያት ናይ ወያነ እንተ ደኣ ርኢኻ፣ ወያነ ኣብ ዝሰረረሉ እዋን፣ ወያነ ሕቁ ኣብ ዘልደለሉ እዋን እታ ሕልሙ ናይ ምግባር ሕማም ስለ ዘይገድፍ ንዓና ተመሊሱ ኣብ ካልእ ዘይንፈልጦ ፖለቲካዊ፣ ወተሃደራውን ዲፕሎማስያውን ምጥልቃይ ከእትወና ስለ ዝኽእል ነዚ ካብ ሕጂ ክሕግሐግ ከም ዘለዎ ንወያነ ልዕልቶም ኢትዮጵያውያንን ተቃወምትን ኮይንና ኢና ንሳተፍ። እዚኣ ክንፈልጥ ክንክእል ኣለና። ሕጂ ብኸመይ እዩ ደልግስ ወያነ? እንተ ብሓደ እንተ ብክልተ ክትሪኦ ክትክእል ኣለካ። እቲ ቀዳማይ እንተ ብሰላም ተልጊሱ ጽቡቕ፣ ህዝብታት ኢትዮጵያ ዋጋ ከይከፈሉ፣ ንሕና እውን ዋጋ ከይከፈልና፣ ከባቢና እውን ከይተረበሸ እንተተኣልዩ ጽቡቕ እዩ። እሱ እንተዘይኮይኑ ግን ከምዚ ሰብኣይ እንደሊኽን ጭሕምን ጸሊእኽን ዝበሃል የለን። ሓደ ሰይጣን ክትኣሊ፣ እንተ ደኣ ኾንካ ብዙሓት መላእኽቲ ክትከፍል ስለ ዘለካ፣ እቶም መላእኽቲ ይከፈሉ ብዘየገድስ፣ እቲ ሰይጣን ግን ክእለ ኣለዎ። ሕጂ፣ ኣብቶም መላእኽቲ ምኽፋልን ሰይጣን ምልጋስን ዘሎ ዕግርግር ከዓ ቅቡል ጌርካ ክትወስዶ ክትክእል ኣለካ። እዚ ሕጂ ኢትዮጵያ ዝጽበያ ዘሎ ጸገም ከዓ እሱ እዩ። እዚ ጸገም እዚ ኢትዮጵያ ክትሰግሮ እንድሕር ኮይና ክትከፍሎ ዝግባኣ ነገር ክትከፍል እያ። እዘን ክልተ ዝበልኩኻ እንተ ብሰላም እንተ ብህውከት እንተ ብንቡር እንተ ዘይንቡር ክቕየር ክኽእል ኣለዎ። ድሕሪ ሕጂ ካብ ወያነ ዝኸፍእ ጸላኢ ንዓና ከጋጥመና ኣይክእልን እዩ። ኢምፖስብል። ዋላ ብመለክዕ እንተ ርኢኽናዮ፣ ደርግን ወያነ እንተ ደኣ ርኢናዮም ሲ ንዓና ብኣሽሓት ኣሽሓት ሚእታዊት ብተዓጻጻፊ ወያነ ይኸፍእ ካብ ደርጊ ኢልና ስለ ንኣምን፣ እሱ ከዓ ስለ ዝኾነ፣ ምክንያቱ ደርጊ ድሎ ከይትዕሎ ኢሉ፣ ፊት ንፊት ብመትከል ደረጃ ዝዋጋኣካ ዝነበረ፣ ዋላ እውን እንተሪኢኻዮ ፖለቲካዊ መርገጽ ብዕላማስ ደርጊ ጥፍኣት የብሉን፣ በደል እውን የብሉን ኢኻ ትብል። ምክንያቱ ንሓድነቱን ንሃገሩን ዝሰርሕ ነይሩ። ካብዚ ወፃኢ ግን፣ ኣብ ተራ ጉዳይ ወሪዱ ደርግስ ዝገበሮ ነገር የለን። እቶም ሓድነት ንምዕቃብ ኢትዮጵያ ከም ኢትዮጵያ ንክትቅፅል፣ ኤርትራ ኣካል ኢትዮጵያ ኮይና ንክትቅፅል ደርጊ ዝኸፈሎ ኩሉ ገይርዎ እዩ። ሓደ መንግስቲ ሓንቲ ሃገር ነታ ትገዝኣ ዘላ ሃገር ጎቢጣ ንክትቅፅል ክትገብሮ ዝግባእ ነገር እዩ ገይሩ ደርጊ። ዋላ እቶም ተኸፍሉ ተበደልና ዋላ ብዙሕ ይኹን ብዘየገድስ፣ ግን ወያነ ዝገበሮ ከፍእ። ምክንያቱ፣ ብጻየ ኢልካ ኣሚንካዮ ምሳኻ ኮፍ ዝበለ ብድሕሪት መፂኡ ክወግኣካ ካብኡ ዝኸፍእ የለን። ምክንያቱ ካብ መን ዳ ኢኻ ክትጥንቀቕ ድሓር? ጸላኢኻ ደኣ ጸላኢኻ እኮ እዩ። ጸላኢኻስ በትሪ ሂቡካ ኣምላኽ ክትሕልዎ፣ ጸላኢኻ መን ምዃኑ ከምቲ ናይ ደርጊ ትፈልጥ ኢኻ። ትፈታዊ ኢሉ ዝቐርበካ ብድሕሪት ዝወግኣካ ብጎኒ ዝወግኣካ ግን በትሪ ይብልካ ካሊእ የብልካ መከላኸሊ ግን ሓደጋ እዩ። እሱ ይጋጢሙና። ስለዚ እንታይ መሲሉካ ወዲ ኣልሒሎ፣ ንዓይ ሕጂ ኣየገድሰንን እዩ። ጽባሕ ንጎ ብኸመይ ኢና ክንከይድ ምስ ህዝብታት ኢትዮጵያ፣ ኤርትራን፣ ኣይፍላይ ትግራይን ኤርትራን ብዙሕ ኣይትጥቀመሉ። እንተኾነ ክኸውን እዩ፣ እንተደይኮነ ከዓ ከምቲ ትግረ ዝበሎ ሓምረግ ይትጸረ ዝበሎ ሕርኽርኽ ይበል፣ ኣብ መጨረሽኡ ክበጽሕ ክኽእል ኣለዎ። ንሕና ግን ከም ኤርትራውያን ኣበይናይ ደረጃ በጺሕና ኣለና? ንሕና ሬፊውዝ ዝገበርናዮ ነገር ኣሎ ድዩ? ኣሎ ድዩ? ንሕና ብታሪክ ክንሕተተሉ፣ ነዚ ከባቢ ህዝብታት እዚ ገበን ፈጺምና ኢና፣ ንሕና እዚኣ ዝገበርናዮ ጥፍኣት ስለ ዝኾነ ኢና ኣብ ደረጃ ዝበጺሕና ኣለና ኢልና እንግምግመሉ ንነፍስና ዋላ ሓንቲ ነገር የለን። ስለዚ እንተኾነ ይኹን እንተደይኮነ ግን መን እዩ ክዓጥጥ ዝግብኦ? ሕጂ መራሕቲ ወያነ ምእንቲ ህዝቢ ትግራይ ክሓልዩ ኣለዎም። መራሕቲ ወያነ ምእንቲ ህዝቢ ትግራይ፣ ናይ ብሓቂ ምእንቲ ህዝቢ ትግራይ ተጋዲሎም እንድሕር ኮይኖም፣ ንመሰል ህዝቢ ትግራይ፣ ንዲሞክራሲ፣ ንፍትሕን ንምዕባለን ህዝቢ ትግራይ ተቃሊሶም እንድሕር ኮይኖም፣ ህዝቢ ትግራይ ምስቶም ካልኦት ህዝብታት ኢትዮጵያ ኣሕዋቱን ብሓድነቱ ብሰላም ክነብረሉ ዝኽእል ዕድላት ከግፍሕሉን ኣፍ ደገ ክኸፍትሉን ናቶም እዩ፣ ንዓና ኣይኮነን። ንዓና ይምልከተና። ንሕና ኦልሬዲ እቲ ሆምወርክ ሂቦምና እዮም፣ እቲ ዕዮ ገዛ ወዲእናዮ ኢና። ሕጂ ነቲ ዝተዋህበና ዕዮ ገዛ ወዲእናስ መምህር ክእርመልና ሂብናዮ ስለ ዘለና፣ እቲ መምህር ከዓ ህዝቢ ኢትዮጵያ እዩ፣ እቲ እርማት ከዓ ጀሚርዎ ኣሎ። ሕጂ እቲ መምህር እቲ ሪዛልት ስጋዕ ድበና ምፅባይ ጥራይ ኢለ እየ ድኣምን። ብዙሕ ኣይትሻቐል ወዲ ኣልሒሎ። Thank you. Mic free. ጽናትና ወዲ ጣባ። እዚኣ መንጎ ከኣ እዚ ከተማልኡ ትኽእሉ ዲኹም ኢሎም እዮም ሓቲቶሞም። ስለዚ ምዕራባውያን፣ ኣነ ኣብኡ ኣይ ብዙሕ ጃጓር፣ እቲ ናይ ምዕራባውያን፣ it depends ኣብቶም ተቃወምቲ ናይ ኢትዮጵያ እዩ። እቶም ተቃወምቲ ናይ ኢትዮጵያ ምስቶም ምዕራባውያን ብዝርድኦም ቋንቋ ተዘራሪቦም፣ ኣብ እንካን ሃባን ኩሉ ተራዳዲኦም ተወዲኦሞ። እሳ እኮ እያ ክትዝረብ ደለያ ወጣባ፣ I'm so sorry ኣኳሊፈካ እምበር፣ which means ንሳቶም እንድሕር ተቐባልነት ትረኽቡ ኣለዉ ማለት፣ እቲ ሓይሊ ናይ ኢትዮጵያ ወይ ድማ እቲ ክርከብ ዝኽእል ኣካል እንዳመፀ ይኸይድ ኣሎ ዘስምዕ ይመስለኒ ክብለካ ኢለ። ንሕና ብዛዕባ ሁማን ራይትስ፣ እዚኦም ሁማን ራይትስ ዎች ዝበሃሉ፣ ኣምኒስቲ ኢንተርናሽናል ዝበሃሉ ዝረብረብናሉ ብደቂቕ ኤርትራውያን ቆልዓ ከይተረፈ ንፈልጦም እዩ። እግረ መገደይ ግን ኣብኣ ከለኹ ወዲ ጣባ ንሬምና ክትርጉመሉ፣ በፍኖተ ሰላም ውጥረቱ ከፍተኛ ደረጃ ላይ ደርሷል። የአርሶ አደሩ ለገበያ ወደ ከተማው እንዳይገባ ታግደዋል። የቋሪትና ደጋሞት ነዋሪዎች ወደ ፍኖተ ሰላም ከተማ እንዳይገቡ መትረየስ ተደግኖባቸው በመደገኑ ወታደሮች ታግተዋል። ኣብ በዓል ፍኖተ ሰላም እቲ ውጥረት ኣብ ጎጃም ማለት እዩ። ሎሚ እንዲ እቲ ብርቱዕ እንታይ ዝበሃል ዝፅበ ዘሎ ሰላማዊ ሰልፊ ኣብ በዓል ፍኖተ ሰላም እቲ ውጥረት እንዳበርትዐ ከይዱ ኣሎ። እቲ ሓረስታይ ናብ ዕዳጋ፣ ዕዳጋ ስለ ዝኾነ ቀዳም ሎም መዓልቲ ንኸይኣቱ ከልኪሎም ኣለዉ። ቋሪት ደጋሙት ዝበሃል ነበርቲ ናብ ፍኖተ ሰላም ከተማ ንኸይኣትዉ ብብሬናት ጠጠው ኣቢሎም ዓፅዮም ኣለዉ። ነቲ ፍኖተ ሰላም ከይኣቱ ሰብ፣ ፍኖተ ሰላም ዕብይ ዝበለት ከተማ እያ ኣብቲ ከባቢ፣ ኣብ መንጎ ደብረ ማርቆስን ኣብ መንጎ ዳንግላ፣ ኣብ መንጎ በዓል ባህር ዳር ከይበፃሕካ ዝርከብ ዓዲ ማለት እዩ። ሕጂ እቲ ክሳብ ሕጂ፣ ወሪድካ ዲኻ ወዲ ጣባ? ክሳብ ሕጂ እቲ ሰበር ዜና ይመፀን ዘሎ፣ ከምኡታት ዓይነት እዩ ዝመፅእ ዘሎ ሬምና ሓወይ። ሶ ሕጂ እንታይ ክብል ወያነ እኮ ሕጂ ናይ ሰላም ኣፍ ደገ እውን፣ ምክንያቱ ኦልሬዲ ወያነ ከም ጠፍኡ ፈልጡ ኣለዉ እንድዮም። ተረዲኻኒ? ግን ንዓና እኮ ሓደ መንገዲ ክንርኢ ክንክእል ኣለና። ኣነ ዓንተቦይ ዘርዚረ ነጊረካ እየ። ሕጂ ብኸመይ መልክዕ ኢና ንሕና መላእኽትን ቅዱሳትን ኮይንና ክንመፅእ ንኽእል? ከምኡ ኮይንና መፂና ኸ ክንቅይሮ ንኽእል ነገር ኣሎ ድዩ? በይንና ኸ ናይ ሰላም መዝሙር ክንዝምር ንኽእል ዲና? ንሕና ሕጂ ናይ ምንባርን ዘይምንባርን ሕቶ ቅድሜና ተገቲሩ ኣሎ። ሃገር ከም ሃገር ክትቅፅል እንተኮይና እዚ ወያነ ዝበሃል ስርዓት ክለዓል ኣለዎ። ኣነ ህዝቢ ትግራይ ክብተን ኣለዎ እኮ ይበልኳን። ህዝቢ ትግራይ ክድምሰስ ኣለዎ፣ ህዝቢ ትግራይ ክጠፍእ ኣለዎ ኣይበልኩን እኮ ኣነ። ኣነ ድብል ዘለኹ እዚ ስርዓት እዚ ካብ ስሩ ክምሖ ክኽእል ኣለዎ። ብዛዕባ ሰላም ከነውሪ እንተ ደኣ ኮይንና፣ ብዛዕባ ሰላም ምስቶም ተጋሩ ጎረባብትና ብዛዕባ ሰላም ከነዕልል እንተኮይንና፣ ብዝሓለፈ ታሪክ ጌጋ ምንባሩ ተኣማሚንና ብሰላም ብጉርብትና ክንነብር እንተኮይንና፣ እዚ ሰይጣን እዚ ክእል ኣለዎ። ሰይጣን እንዳውደኽደኸ ዳስ ጓይሉኡን ከበሩኡን እንዳሃረመ ከሎስ ንሕና መላእኽቲ ኮይንና ክንቀርብ ኣይንኽእልን ኢና። ተዓጻጺፍና ሰይጣውንቲ ኮይንና ክንቀርብ እዩ ዝግባኣና። ኣነ እብለካ ኣለኹ፣ ብዛዕባ ፖለቲካ፣ ብዛዕባ ሃገር ኢና ንዕልል፣ ብዛዕባ ጸበል ኣይኮንናን፣ ብዛዕባ ጉርብትና ኣይኮንናን፣ ብዛዕባ ጋንታ ናይ መሓዙት ኣይኮንናን። ብዛዕባ ኤርትራ እኮ ኢና ንዛረብ ዘለና። ኤርትራ ኣብ ልዕሊኣ ዝተጠጅአ ብምሉኡ ካብ ስሩ ክምሐ ክኽእል ኣለዎ፣ ቀጻልነትና ከነረጋግጽ። እዚ ስርዓት እዚ ንዓና ታርጌት ገይሩ እዩ ተበጊሱ፣ ዋላ ንህዝቢ ኢትዮጵያ እውን ኣይኮነን። ክብገስ ከሎ እዚ ኩሉ ጠንቂ ሕጂ ብ ኢትዮጵያ ትሪኦ ዘለኻ ከም ምኽንያት ኤርትራ ዝብል ዘሎ ንዓና ታርጌት ገይሩ ስለ ዝተበገሰ እዩ። እቲ ሕማሙ ኤርትራውያን፣ ሕቆ ኤርትራውያን ክሰብር እየ ኢሉ ስለ ዝተበገሰ ጥራይ እዩ። እዚኣ እታ ምኽንያት። እዚኣ እንተ ደገይርዋ ወያነ ኸ ዕላምኡ ከሳኽዕ ኣይክእልን እዩ። እሞ ሕጂ ትዛረበና ዘለኻ ወዲ ኣልሒሎ፣ ወያነስ ከም ሓደ ሪስፖንስብል መንግስቲ፣ ከም ሓደ ዝበደለን ዝተበደለን እሞ ኣብ መድረኽ ናይ ሰላም መፂኡ ድዕረቕ መንግስቲ፣ ኣነ ሕጂስ እንታይ ኢና ክንብል ንደሊ? ዋ ሕምርኽርኹ ውፃእ። ዋ ንዓና እኮ ሕምርኽርኹ ውፅኦምና እዮም፣ ሓቀይ ዶ? እዚ ፅቡቕ ለሚዱ ዝዓበየ ህዝብና ወዲ ዓከር ባኒ ፀለሎ ትመስል ከማን ከይበልዕ እኮ ሰለስተ ሰይጣናዊ ምሕዝነት ሱዳንን የመንን ኢትዮጵያን መለስ ዝገበሮ ገበን ኣይንርስዖን ኢና። ኪናት ደኣ እሞ ኪናት እንታይ ወላ ሓንቲ እኮ ኪናት ደውዓለካ እኮ ኢኻ ትውዕል ናይ ሰብኡት እዩ። መለስ ዝገበሮ ሸርሕታት ትዝክሮ ዶ? ኣቦኻ፣ ኣዴኻ፣ ኣሕዋትካ መሸላ ወዲ ዓከር ከማን ካብ ሱዳን ኣትያስ ባኒ ከይበልዕ ህዝቢ ኤርትራ እዩ ከልኪልዎ መለስ። ብጎረሮ ብትንፋስ ህዝቢ ኤርትራ እዮም ተፃዊቶም። ሰብ ግዜ ስለ ዝኾኑ ደሓዙ ሒዞም ደኣመኑ ኣሚኖም ነቲ ደይርሳዕ ታሪክ ዝገበረ ህዝቢ ኤርትራ ግን ኣብ ሓፂር ግዜ ብምሉእ ታሪክ ደምሲሶም ሕቁቕ ሰብርዎ እዮም ፈቲኖም። ከምዚ ዓይነት ዝገበረካ ስርዓት እንታይ ኢኻ ሕጂ ብዛዕባ ናይ መላእኽትን ናይ ቅዱሳንን ናይ ሃዋርያንን ኣብ መድረኽ ናይ ሰላም፣ እዚ ሕጂ ዘለና ኣሎ ናይ መድረኽ ሰላም ኣይኮነን። ወደልሒሎ ናይ ሰላም መድረኽ ኣይኮነን ዘለናሉ። እዚ ዘለናሉ ድሎ ከይትዕሎ ኢልካ ፀላኢኻ ተንበርክኸሉ መድረኽ ጥራይ እዩ። ወያነ ክዝበጥ ጥራይ እዩ ዘለዎ፣ እንተ ብውሽጢ፣ እንተ ብደገ፣ እንተ ብኣና፣ እንተ ብተቃወምቲ፣ ብዝኾነ መልክዑ ክህረም ጥራይ እዩ ዘለዎ። ኩሉ ሰብ ኢዱ ቃቱ ስሒቡ ክሃርሞ ጥራይ እዩ ዘለዎ። ኣብኡ ዘይተረዳዳእናሉ ነገር እንድሕር ኮይኑ እምበር፣ come on፣ ሪም፣ ሪም፣ እንታይ ኢኻ፣ እንታይ ሽሙ? This place has ሪም። ብዛዕባ ፅቡቕ ምዝራብ፣ ብዛዕባ ሰላም፣ ብዛዕባ መፃኢ ዕድላት ናይቲ ህዝቢ ምዝራብ ሕማቕ ኣይኮነን፣ ፅቡቕ እዩ። ሕጂ ግን ግዜ ኣይኮነን እየ። ሕጂ ነቲ ቃልሲ የዘናግዖ እዩ፣ ነቲ ቃልሲ መልክዑ እዩ ዝቕይሮ። ሰማዕ ኣለኻ? ቅድም ቅድም እቲ ናይ ሰላም መንፈስ፣ ናይ ሰላም ሃዋሁ ካብኦም እዩ ክመፅእ ዝግብኦ፣ ካባና ኣይኮነን። ንሕና እኮ ሕጂ ካብ ምክልኻል ናብ ምጥቃዕ ተሰጋጊርና ኢና። ካብ ምክልኻል ናብ ምጥቃዕ ተሰጋገረ ሓይሊ ከዓኒ ሰላም ኣይፅውዕን እዩ፣ ዘተ ኣይፅውዕን እዩ። ብዝኾነ ይኹን መለክዒ ናይ ዓለም እንተ ደኣ ርኢኻዮ ሰላም ኣይፅውዕን እዩ፣ የጥቅዕ ስለ ዘሎ ክዕወት ጥራይ እዩ ዘሎ። ንሕና ኣብ ንከላኸለሉ እዋን ግን ንሰላም ፀዊዕና ኢና። ንሕና ኣብ ንከላኸለሉ እዋን ንሰላም ፀዊዕና ኢና። 15 ዓመት ሙሉእ ለሚንና ኢና። እቲ ብቤት ፍርዲ ዝተወሰነ ውሳኔ ክትግበር ለሚንና ኢና። ወያነ ወቕዑና ኣለዉ፣ ወያነ ዝገይሮምና ኢልና ንዓለም ኢልና ኢና። You see፣ ሕጂ ግን ንሕና ካብ ምክልኻል ናብ ምጥቃዕ ተሰጋጊርና ኢና። ክንሃርም ጥራይ ዘለና by any means፣ ብዝኾነ ይኹን መለክዒ ሕጂ። ምኽንያቱ እዚ ዕድል እዚ ዕድልና እዩ፣ እዚ መድረኽ እዚ መድረኽና እዩ። እዚ በፂሕዎ ዘሎ መድረኽ ንክንበፅሕ ከዓኒ ዋጋ ከፊልናሉ ኢና። ሕጂ ተመሊስና ንድሕሪት ንወያነ ናይ ሰላም ሃዋርያ ኮይንና ክንመፅእ ኣይንኽእልን ኢና። ወያነ መዓሙቕ ክኣቱ ክኽእል ጥራይ ኣለዎ። ድሕሪኡ ምስ ህዝቢ ትግራይ ክንዕቕቦ ዲና፣ ሓውና ድዩ፣ ጎረቤትና ድዩ፣ ዳስ ተኺልና ዲና ክንቅበሎ? ብማእኸል ኢትዮጵያ ኣብ ልዕሊኡ ዝመፅእ ፀገማት ተሎ ካባና ሓሊፉ ዝኸዶ የለን ህዝቢ ትግራይ ይብለካ ኣለኹ እኮ። እዚ ናይ ገለ ውሑዳት ክልተ ሰለስተ ሰባት ኮሪና እንተተዛረብና፣ ብወገኖም ኮርዮም እንተተዛረቡ፣ ኣብ ገለ ጫፋት እንተተዛረብና፣ ፈቲና ፀሊእና ካብቲ ዓለም ለኻዊ ሕጊ እውን ኣይንወፅን ኢና። ኣብ ትግራይ ፀገም እንተ ደኣ ዝመፅእ ኮይኑ ህዝቢ ትግራይ ካብ ህዝቢ ኤርትራ ሓሊፉ ዝዕቀበሉ ባይታ የለን። That's it። ሕጂ ይኮንና እንዛረበሉ እዚ ግን ንሕና በይናይ መድረኽ ኣለና ክንርኢ ክንክእል ኣለና። ወደልሒሎ ንዓይ ኣብዚ ህቡብ እዋን፣ ኣብዚ ርሱን እዋን ህዝብታት ኢትዮጵያን ኤርትራን እንታይ እጃም ከበርክቱ ክኽእሉ ኣለዎም ኣብ ምዕላው ወያነ ጥራይ ኢና ክንዛረብ ዘለና። ብዝኾነ ይኹን መንገዲ ትምሁር ብብርዑ እቲ ካልእ በብዝኽእሎ ዓቕሚ ወያነ ኣብ ምብርዓን ወያነ ካብ ስልጣን ኣብ ምእላይ ዝፃወቶ ተራ ክዕቢ ጥራይ እዩ ዘለዎ። ምኽንያቱ እዚ ስርዓት እዚ ሰይጣን ኢልና እንድሕር ደምዲምና ማለት እዩ። እዚ ስርዓት እዚ ከባቢና ክብትን መፂኡ ኣሎ። ታሪኽና ታሪኽ ጓሓፍ ክገብሮ መፂኡ ኣሎ። ሕቖና ክሰብር መፂኡ ኣሎ። ልዕሊ ኩሉ ጂኦፖለቲክስ ናይ ከባቢና ቀይሩ ዘይነበረ ስእሊ ከምፅእ ዝደሊ ኣሎ። በዚ ንኣምን እንድሕር ኮይና ስርዓት እዚ ኮምፕሊትሊ ክእለ ኣለዎ። ወደልሒሎ ወያነ ስለምንታይ ናይ ሰላም ዘተ ዘይፀውዕ ሕጂ? ወያነ ንምንታይ ንኩሎም ተቃወምቲ ሓይልታት ናይ ኢትዮጵያ ብውሕዱ ዝሳተፍዎ ናይ ስግግር መንግስቲ ክግበር፣ ብውሕዱ ናይ ሰላም ዝርርብ ክግበር ብሳልሳይ ኣካል ዘይፍትነሉ ምኽንያት እንታይ ኣሎ? ዕላምኡ ስለ ዘይወቕዐ ሓንቲ ነገር ሒዙ እዩ፣ ወይ ሞት ወይ ህይወት ትብል ሕቶ ሒዙ ስለ ዝመፀ። ኣብኣ ኸ እዩ ክነብር ዝኽእል ወያነ። ኣልተርናቲቭ ዝበሃል ኣይገደፈን። መሽሎኺ ነቃዕ ቀዳድ ከፋት ነገር ኣይገደፈን። ምኽንያቱ ኣብዚ ውሽጢ 25 ዓመት ምሳናን ምስኦም ክገብሮ ዝፀንሐ ከመሓሕር ዘይክእል፣ ዋላ እውን ንናይ ሰላም ዘተ ጠረጴዛ ከምፀካ ዘይክእል ኣካይዳ እዩ ክኸይድ ፀኒሑ ወያነ። እዚ ስርዓት እዚ ሕጂ በየናይ ቋንቋ እዩ ክዝምር ትደልዮ? ኣይመፅን እዩ፣ ዋላ ብሰላም ኣይመፅን እዩ እኮ። ድሞተ ይሞት፣ ጠፍአ ይጥፋእ፣ ዝተበተነ ይበተን፣ እታ ድገብራ ክገብራ እዩ፣ እቲ ህዝቢ ድገብራ ከዓ ክገብራ እዩ። እቲ ንሕና ንገብሮ ከዓ ክንገብሮ ኢና። ሕጂ እታ መሸንቆቓ ክስሕባ ኣለካ፣ ክሽንቆቕ ዝያዳ ክሕነቕ እምበር ትንፋስ ዘምፅእ ካልእ ዲያሎግ ከነምፅእ ኣይንደልን። ኣነ ምስ ተጋሩ ኣሕዋተይ እዮም እንታይ ዘባእስ ኣለኒ? ኣየባእስን እየ ምስ ህዝቢ ትግራይ። ምስቲ መሪሕነት እውክሎም እንድሕር ኮይኑ ንሕና ዝለኣኽናዮ ኢና ንህዝቢ ኤርትራ ክበታትን፣ ንህዝቢ ኢትዮጵያ ክበታትን፣ ሕቆ ደቂ ኤርትራ ክብትን፣ ክሰብር፣ ኤርትራ ካብ ምንባር ናብ ዘይምንባር ከሰጋግራ ንወያነ ንሕና ኢና ልኢኽናዮ እሞ ኣብ ጎኑ ኣለና ኢሉ እንተመፂኡ ህዝቢ ትግራይ ሽዑ ንሪኦ። ብዝኾነ ግን ኣነ እዚ ኣብ ምጥቃዕ ዘሎ ሓይሊ ኣብ ምንታይ መድረኽ ኣለና? ወዲ ኣልሒሎ ትፈልጥ ኢኻ፣ ተማሂርካ ኢኻ። ኣበየናይ ስቴጅ ኣለና ሕጂ? ገምግሞ እሞ ክንገብሮ ዝግብኣና ጥራይ ኢና ክንገብር በብዓቕምና። ብፕሮፓጋንዳ ድዩ፣ ዝፅሕፍ ክፅሕፍ ድዩ፣ ዝዛረብ ክዛረብ ድዩ፣ ዝሳተፍ ክሳተፍ ድዩ፣ ዝሕግዝ ክሕግዝ ድዩ፣ ዝኸፍል ክኸፍል፣ ኩሉ ንወያነ ኣብ ምምሓው ዝግበር ቃልሲ ብወገን ኢትዮጵያውያንን ኤርትራውያንን ኮኦርዲኔት ኮይንና ክንሰርሕ ጥራይ እዩ ዘለና። እሱ ከዓ እዩ ዝግበር ዘሎ። እሱ ከዓ እዩ ዝግበር ዘሎ። ሕጂ ዲያሎግ ዝበሃል ነገር የለን። ንዲያሎግ ቀዳድ ኣይከፈተን። እታ ዲያሎግ ሕቶ ክትመፅእ ትኽእል ካብ ስርዓት ወያነ ጥራይ እያ። ካባና ኣይኮነን ዝመፅእ። ንሕና ኣብዚ እዋን እዚ ኣጥቃዕቲ ኢና። ንሕና ኣፐር ሃንድ ኣለና። ብዲፕሎማሲ፣ ወተሃደራዊ፣ ፖለቲካዊ፣ ከባቢያዊ ናይ ሓይሊ ሚዛን ቀይርናዮ ኢና። ዛትስ ኢት። ኤርትራ ቀይራቶ እያ፣ ኣብ ረብሓኣ ኣውዒላቶ እያ። ሕጂ ኤርትራ ናይ ሰላም ፃውዒት ትገብረሉ ምንም ምኽንያት የብላን። በዚ ትሰማማዕ እንድሕር ኮንካ ብኡ ኢና ክንከይድ ንኽእል። እዚ ትብሎ ዘለኻ ግን ሕማቕ ኣይኮነን፣ ግዜኡ ሓልዩ ክመፅእ ይኽእል እየ ድብል ዘለኹ ኣነ። ማይክ ፍሪ። ሰውራ ይሳት ከም ዝመፅእ ግን ክኸውን ስለ ዝነበሮ ይለኣኽ ነይሩ፣ ክግበር ስለ ዝነበሮ። በቲ ኣብቲ ግዜ እቲ እውን ኣስመራ ዝነበርና ዋጋ ከፊሎም እዮም ተወሰኑ ሰባት በዚ ጉዳይ እዚ። እታ ጥይት ክትትኮስ ኣለዋ፣ እታ ናፅነት ክትመፅእ እንተኮይና። ምክንያቱ ደርጊ ሰራዊቱ ንኸየምፅእ ወይ እቲ ሓይሊ ናይ ሰራዊት ንኸተማናምኖ እንተኾንካ እዚኣ ከም ኣማራፂ ተወሲዳ ይግበር ነይሩ። ዕላማ እዩ። ሕጂ ከዓ ደርጊ ከም ኣብነት ተወሲድና ሲ እታ ጥይት ክንትኩሳ ጥራይ ዘለና። ሕጂ ወያነ ክሳዕ ዝመሐው ስጋዕ ዘልግስ ኣብቲ ታሕቲ መን እዮም ሕጂ ዝጉድኡ? እቲ ሳዕሪ ክጉዳእ ድዩ? ህዝቢ ክጉዳእ ድዩ? እዚ ካልእ ኣርእስቲ እዩ። ንሕና እቲ ናይ ሰላም መንገዲ ፀንቂቕና ወዲእናዮ ኢና። ኩሉ እቲ ንሰላም ክወስድ ዝኽእል መገዲ ፈቲሽና ፍሒርና በቲ ሕጊ ክቕየድ ከም ዘለዎ ወያነ ንዓለም ኣብየት ኢልና ለሚንና ክኸውን ኣይከኣለን። ስለዚ ተሓታቲ ወያነ ጥራይ እዩ። ዋላ ኣብ ህዝቢ ትግራይን ኣብ ልዕሊ መሪሕነት ወያነ እኳ ግደፍዎ፣ ትርጉም ዘለዎ ኣይኮነን። ኣብ ልዕሊ ህዝቢ ትግራይ ዝመፅእ ሓደጋ ዝኾነ ይኹን ኮንሲኩዌንስ ተሓታቲ እቲ ስርዓት ወያነ ንዓኻ ተቓሊሰልካ ኣብ ስልጣን ኣለኹ ድብል ዘሎ መሪሕነት ወያነ እሱ እዩ ተሓታቲ፣ ንሕና ኣይኮናን። ንሕና ኩሉ እቲ መገዲ ናይ ሰላም ፀንቂቕና ወዲእና ኢና፣ ለሚንና ኢና፣ ተንበርኪኽና ንዓለም ሕጊ ይተግበር ኢልና፣ መሬትና ሃቡና፣ ሰራዊትኩም ሰሓቡ፣ ናብ ንቡር ንመለስ ኢልና። ዋላ እውን እቲ ዝገበርዎ ኩሉ ቴክኒካሊ ዶ ፖለቲካዊ መዓት ገበናት ነዚ ግምት የእተወን መንግስትን ህዝብን ኤርትራ። ሰራዊትኩም ሰሓቡ፣ ብሕጊ ተፈረደልና መሬት ሃቡና፣ ነፃ ከባቢ ይፈጠር፣ ብሰላም ንንበር፣ ኣብ እንካን ሃባን መሰረት ዝገበረ ዲፕሎማስያዊ ርክብ ንግበር፣ ዘተ ንግበር ኢሉ እዩ። ዘተ ኣበየን መንግስቲ ኤርትራ። እቲ ዘተ ግን ቅድሚ ሕጊ ምትግባር ክመፅእ ኣይክእልን ኢሉ እዩ ከም መትከል ሒዝዎ። እታ ውዕል እውን ንሳ፣ እቲ ቤት ፍርዲ ዝወፈረዳ እውን ንሳ። ስለዚ ንሕና እስካዕ ክንድቲ ንኸዶ እስከና ኢና ነቲ ናይ ሰላም ክንደሊ ማለት እዩ። ኣብ መጨረሻ በይንና ከይድና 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 ተጓዒዝና ግን ንበይንና እቲ ሰላም ከነምፅኦ ስለ ዘይንኽእል ካልእ ኣልተርናቲቭ ክንምርፅ ክንግደድ ኢና። ተገዲድና ኸዓ ካልእ ኣማራፂ ደሊና ፈትሽና ተዓጊስና ተቓሊስና ተፀሚምና ኸዓ ኣብ ረብሓና ንቕይሮ ኣለና። ሕጂ ነዚ ኩሉ ዋጋ ዝኸፈልናሉ ኢቭን እውን ኣብቲ 15 ዓመት ህዝቢ ኤርትራ ዋጋ ዝኸፈለሉ እቲ ምፅማም ዝበሃል፣ እቲ ርእሲ ምድናን ምበሃል፣ እቲ ዓቕሊ ምባል ኮ ዋጋ እዩ ተኸፊልዎ። ኣብዚ ውሽጢ 20 ዓመት ኤርትራ ኣበየናይ ደረጃ ምበፅሐት ነይራ? ሎሚ ብዛዕባ ምንታይ ኢኸ ነዕልል ዝግብኣና? ብዛዕባ ዘይጠቅም ትራሽ ወያነ ዲና ከነዕልል ዝግብኣና ወይስ ኣብ ዓድና ብዛዕባ ልምዓት ኣብ ከባቢ እዚ ንምንታይ ዘይተገብረ፣ ንምንታይ ዘይግበር፣ እዚ ጎድለና ኣሎ ኢልና ምስ መንግስትና ኢና ክንዛረብ ዝግባኣና ነይሩ። ዘቤታዊ ጉዳይና ገዲፍና ናይ ምንባርን ዘይምንባርን ሕቶ ክንምልስ 20 ዓመት ሙሉእ ከይድና ኢና። እንታይ ክንውስኽ ሕጂ? ካልኣይ እቲ ዘጋጠመና ሰይጣን ከዓ ዝምሕር ሰይጣን ኣይኮነን። ጸበል ለኺኻዮ፣ ማጨሎት ሓጺብካዮ፣ ዋላ ክልተ ሸውዓተ፣ 70 ግዜ ሸውዓተ ዋላ ቀጥቂጥካዮ ማጨሎት ናብ ልቡ ዝምለስ ሰይጣን ስለ ዘይኮነ ክስሓግ ኣብ ዝተሳሕገሉ እዋን ኣብ ከምዚ ሕጂ ዘብፂሕዎ ዘሎ መድረኽ ከተቃብፆ ጥራይ እዩ ዘለካ። ድምለስ ሰይጣን እውን እኮ ኣሎ። ብማጨሎት ድምለስ፣ ብጸበል ድምለስ፣ ብጠንቋሊ ዝምለስ ሰይጣን ኣሎ። እዚ ሰይጣን እዚ ግን ብኸምኡ ይኮነን ድምለስ። እዚ ኮምፕሊትሊ እቲ ዕላምኡ ኣብ ሸትኡ ከየወቕዐ ጽባሕ ንግሆ እውን እግሪ ንድሕሪት ተመሊሱ ንሳላ 17 ዓመት ድኸፈልካዮ ዕዳ ኸማን ከይከፈለ የቐኒየለይ ከይበለ ርእስኻ ገበን ድፈጸመ ሕጂ እሞ ኸዓ ተንበርኪኽካ ምስ ትዕረቆ ጽባሕ ንጎብ ካልእ ሽግር እዩ ዘውድቐካ። ስለዚ I think ዘይሕሰብ እዩ፣ ዝእመን እውን ኣይኮነን። ብተመክሮ ብልምዲ ጥራይ ዘይኮነ ብተመክሮ ኣብ ታሪክ ናይ ህወሓት ተመሊስና ተሪእና ህወሓት ድእመን መንግስቲ ይኮነን ወይ ዝእመን ውድብ ኣይኮነን። ካብ መዓልቲ ናብ መዓልቲ ኣዋጃት ዝቀያይር፣ ትማሊ ዝበላ ሎሚ ኣይበልክዋን ኢሉ ዝኽሕድ፣ ታሪክ ዝኽሕድ፣ ፍጻመታት ዝኽሕድ፣ ዝተገብረሉ ቁም ነገር ኩሉ ዝጠልም ጠላም እዩ። ስለዚ ንሓደ ጠላም ከተቃብፆ ጥራይ ዘለካ። ኣነ ከምኡ እየ ዝብል። እንታይ ክመጽእ እዩ? ኣብ ምቅባጥ ዝመፁ መዓት ክሳራታት ኣለዉ። ተሓታቲ ንሱ እዩ። እዛ ሕጂ ንሪኣ ዘለና እኳ ኢና። ሰራዊቱ ስሒቡ ንጎጃም ወስድ ኣሎ፣ ዶብ ኤርትራ ከፍቶ ኣሎ። ኣብ መጨረሻ ኣብቲ ከባቢ እንታይ ይፍጠር? እቶም ካልኦት ተቃወምቲ ሓይልታት እንታይ ይገብሩ? ትግራይ ናበይ ገጻ ከተምሪሓ? ኣብ ውሽጢ ትግራይ ከ ምስ ምርግጋእን ሰላምን ኣሎ ድዩ ሕጂ? ምናልባት ሰባት ናይ ወልቃይት፣ ናይ ጎጃም፣ ናይ ጎንደር፣ ናይ ኦሮሞ፣ ናይ ኣርሲ፣ ናይ ኣዋሳ፣ ናይ ባሌ፣ ናይ ናቱ ትርእዩ ትህልው። ጽባሕ ሜይቢ ድሕር ሰሙን ክልተ ቀን ኣብ ትግራይ እንታይ ይፍጸም ክንርኢ ኢና ብሓባር። ተጋሩ ሓዊ ኣብ ጎጃም ወሊዖም፣ ኣብ ኦሮሞ ወሊዖም ዓዶም ብሰላም ክነብር ኣይክእልን። ስለዚ ኣሕዋት እቲ ናይ ሰላም መንገዲ ጸንቂቕና ወዲና ኢና። ወዲ ሰብ ከዓ ክንዲ እቲ ዝኸዶ እዩ ድኸይድ ድኽእል። ክንዲ እቲ ዝኸድካዮ ክትጽንቅቕ ኢኻ፣ ደው ክትብል ኢኻ ኣብ መጨረሻ። ንበይንኻ ኣጣቂዕኻ ከዓ ተስምዖ ሰብ የለን። ንበይንኻ ጸሎት ጌርካ ተስምዖ የለን። ንበይንኻ ሰላም ኢልካ እንተዘመርካ ካልእ በንጻርካ እውን ሰላም ኢሉ ዝዝምር ሓይሊ ክመጽእ ክኽእል ኣለዎ። ክኸፋፍለካ ድመጽእ፣ ከበሳን ቆላን ኢሉ ድኸፍለካ፣ ኣስላማይን ክርስትያናይን ግርጭት ከምጸልካ ድጽዕር፣ ህዝብታትካ ብብሄርን ብዓሌትን ወዲቡ ከናቁተካ ዝደሊ ሓይሊ፣ ኣብ መንጎ ከበሳን ቆላን ዘሎ ፍልልያት ጫፋት ነዚ ተጠቒሙ ህዝብታት ከጋጩ ዝደሊ ሓደገኛ ሰይጣናዊ ኣተሓሳስባ ዘለዎ ጉጅለ እሱን ሰዓብቱን እሱ ሰቢኹ ዘእመኖም ሓይልታት ድዮም ዋላ ብህዝቢ ደረጃ እንተለዉ ክጽረጉ ጥራይ ዘለዎም ድዮም ክስተሩ ኣለዎም። እንዳ ጓሓፍ እቲኻ እውን ትቐስን ኣይኮንካን። ኣብ ምስቲ እንዳ ጓሓፍ ሓዊ ከተእትወሎም ኣለካ ክጠፍኡ፣ ሓሙሽተ ኮይኖም ክበኑ ክኽእሉ ኣለዎም። ምኽንያቱ ከምዚ ዓይነት ተንኮል ንኤርትራ ተሓሲቡላ ኣይፈልጥን እዩ። ኦኬ፣ ንኤርትራ ክልህቕዋ ፈቲኖም፣ ንኤርትራ ክውሕጥዋ ፈቲኖም፣ ኤርትራ ኣካል ኢትዮጵያ ክገብርዋ፣ ግን ኩላ ኤርትራ እያ። ከምዚ ወያነ ዝሓስቦ ግን ኣብ መንጎ ከበሳን ቆላን፣ ኣብ መንጎ ክርስትያንን ኣስላምን፣ ኣብ መንጎ ብሄር ንብሄር ግርጭት ፈጢርካ፣ ድሓር ነቲ ግርጭት ኣመሓዲርካ ብሪፈረንደም ከበሳዊ ሓይሊ ናብቲ ከበሳ ናይ ትግራይ፣ እዚ ብሕልምታት ደረጃ ከማን ኩሉ ሰብ ይሓልም እዩ። ግን ኣነ ከም ናይ ወያነ ሕልሚ ርአ ይፈልጥን እየ። ነዚ ከምዚ ዓይነት ተግባር ዝገብር ሓይሊ እሞ ንሱ ዘእመኖም ሓይልታት ኣብ ትሕቲኡ ሒዙ ድጓዓዝ ክንደይ እዮም መጠኖም ብዘየገድስ ኣሽሓት ተደኣ ኮይኖም ወያነ ዘንቆሎ ፖለቲካዊ ፕሮግራም ዝኣምኑን ዝድግፉን እቶም ኣሽሓት ምስ ወያነ ክጭፍለቑ ክኽእሉ ኣለዎም። እቶም ሚልዮናት ኣብ ናይ ወያነ ዓላማ ኣሚኖም ዝኸዱ እንተ ደኣ ኮይኖም ብህዝቢ ደረጃ ዋላ ክጽረጉ ክኽእሉ ኣለዎም። ስለዚ ከምቲ ዓንተወይ ዝበሎ ጸላኢኻ እተዳኸመሉ መሊስካ ኢኻ ተቋስሎ። እዚ እቲ ቀዳማይ ንጸላኢኻ ክትወግእ ክትከይድ ከለኻ ትመሃሮ ናይ ኩናት ሕጊ እዩ። ጸላኢኻ ኣብ ዝደኸመሉ እዋን ኢኻ ተጥቅዖ። ጸላኢኻ ኣብ ዝሓመመሉ እዋን ኢኻ መሊስኻ ተሕምሞ። ጸላኢኻ ክሃድም ከሎ ይሃድም ኣሎ ኢልካ ኮንኳን ኮፍ ትብል። ደድሕሪኡ ኸይድካ ኣብቲ ዝኣተዎ ጉድጓድ ኢኻ ተእትዎ። እዚ ክግበር ክኽእል ኣሎ፣ እዚ ክንገብር ክንክእል ኣለና። ብኩሉ ዓቕምታትና። ስለዚ በሪኽና ወፂና ስለ ዘለና ነዚ ብራኸና ዝያዳ ብራኸ እንዳወሰኽና ሰላምና ኣውሒስና ኣብ ከባቢና ዘስጋኣና ዘሎ ሓይሊ ከምዘየለ ኣረጋጊፅና ኢና ሽዑ ምስ ህዝብታት ትግራይ ድዩ ምስ ህዝብታት ኢትዮጵያ ከመይ ጌርና ንንበር ኢልና ንዛረብ። ምስ ኩሎም እቶም ህዝብታት ኣብ ጎረባብትና መንነትናን ሓይልናን ቀጻልነትናን ምስ ኣረጋገጽና ድሕሪ ኢና ሽዑ ብኸመይ ክንነብር ኢና ምስዚኦም ኢልና ንሓስብ። ለይትን መዓልትን ከጥፍኡና እንዳሓሰቡ ግን ንጽባሕ ናይ ሰላም ሓሳብ ከነምጽእ ኣይንኽእልን ኢና። ጽባሕ ድሕሪ ጽባሕ ብኸመይ ክንነብር ንዓይ ከም ሰብ ክሓስብ እንድሕር ኮይነ ህዝቢ ትግራይ ብዋጋ ህዝቢ ኤርትራ ክነብር ኣይደልን እየ፣ ክኸውን እውን ኣይክእልን እዩ። ህዝቢ ኤርትራ ከዓ ብዋጋ ህዝቢ ትግራይ ክነብር ኣይክእልን እዩ። ስለዚ ህዝቢ ኤርትራ ዶ ይጽናሕ ህዝቢ ትግራይ ዝበሃል ኣብ ምርጫ እንተመፂኡ ንዓይ ህዝቢ ኤርትራ ጽናሕ እየ ድብል። ምኽንያቱ ኩሉ ነናቱ ስለ ዝጥዕሞ፣ ኩሉ ነናቱ ስለ ዝደሊ። ስለዚ ኣብ ቅድሜና ዘሎ ሕቶ ከነጥፍኦም ወይ ከጥፍኡና እዩ ኣሕዋት፣ ካልእ ወላ ሓንቲ የብሉን። ካልእ ፖለቲካዊ ቋንቋ፣ ናይ ፖለቲካ ውርዝይነት ወይ ናይ ፖለቲካ ሎቕመፅመፅ፣ ናይ ፖለቲካ መልሓስ ምጥዕዓም ዘድልዮ ነገር ኣይኮነን። የጥፍኡና ዶ ነጥፍኣዮም እዩ። እንታይ መልሲ ኣለኩም? ከጥፍኡኹም ወይ ከተጥፍእዎም? እታ መልሲ ንሳ። እታ መልሲ ብኢድኩም ኣላ። ሕጂ ክጠፍእ ድመርፅ ሰብ እንተሎ that's it፣ ንዓኹም እምልከት። ካልእ ሓቀይ ካልእ ፖለቲካዊ ቋንቋ ይብሉን። እዚ ከጥፍኡና እዮም ተበጊሶም፣ ከነጥፍኦም ኣለና። ስለዚ ወይ ክንስዕሮም ኣለና ወይ ክስዕሩና ኣለዎ ኣብቲ ከባቢ ሰላም ክመፅእ። ወይ ንሕና ክንሰዓር ኣለና ወይ እሶም ክሰዓሩ ኣለዎም። That's it። ስለዚ እዚ ኣነ ንፅባሕ ብኸመይ ንነብር ምስ ህዝቢ ትግራይ ኢለ ይሓስብኒ። ኣነ ዝሓስብ ሕጂ ወያነ ከመይ ገይሩ፣ ከመይ ገይረስ ኣብ መቃብር ወያነ ውዕል ኢለ ጥራይ እየ ዝሓስብ። ሽዑ እየ ምስ ህዝቢ ትግራይ ከመይ ክነብር፣ ማይ ድየ ክልምኖም፣ ማይ ድዮም ክልምኑኒ፣ ጨው ድዮም ክሽቅጡ፣ ጣፍ ድዮም ክሸጡለይ፣ ቀመም ድዮም ክሸጡለይ፣ ወዲ ዓከር ድዮም ክሸጡለይ፣ ድሓር እዚ ካልእ ኣርእስቲ እዩ ኣሕዋት። እዚ ካልእ ኣርእስቲ ሓርስቲ እዩ። እዚ ፈቲና ከይፈተና ህዝብታት ዝገብርዎ ባዕላቶም እዩ። መጀመርያ ዕዮ ገዛና ንወድእ። እዚ ወድሓንኩም እሞ፣ ንባዕሎም ወያነ ኣብ ዳይለማ ኣትዮም ኣለዉ። እቶም ተጋሩ ዋላ ኣብ ዝተፈላለየ ብሩም ደረጃ እንተሪኢኹሞ ብዓቕሚ እዚ ፓል ከማን፣ ኣብ ክልተ ተኸፊሎም ኣለዉ። ምስ ኤርትራ ዘሎ ሽግር ንፍትሓዮ፣ እቲ ቀንዲ ሽግርና ናይ ኤርትራ እዩ። ገሊኦም እንተ ብሰላም እንተ ብኹናት ትብሉ። ምናልባት እዚኣቶም ሃሳሳት እዮም ከምቲ እሶም ዝብልዎ። እቲ በፂሕናዮ ዘለና መድረኽ ምዕባለ ናይ ከባቢና ከማን ኣይፈልጥዎን እዮም። ኣብዚ እዋን እዚ ወያነ ተደለየ ብኹናት ክገብር ኣይኽእልን እዩ። ብናይ ሰላም ኣንፈት እውን ክገብረሉ ዝኽእል ኣይ ውክልና ኣብ ህዝቢ ኢትዮጵያ ዝሰኣነ መንግስቲ፣ ካብ ህዝቢ ኢትዮጵያ ተቐባልነት ዝተነጸገ መንግስቲ፣ ሎሚ ንኢትዮጵያ ወኪሉስ ምስ ኤርትራ ኣብ ናይ ሰላም ዘተ ኮፍ ክብል ኣይክእልን እዩ። ምሽ ዶ ምስ መንግስቲ ኤርትራ ፕሮቶኮሉ ዝሓለወ ዘተ ክገብር ሲ፣ ምስዞም ተቃወምቲ ሓይልታት ናይ ኢትዮጵያ ብረት ዓጢቖም ኣብ ኢትዮጵያ ኣብ ውሽጥን ኣብ ደገን ዝንቀሳቐሱ ዘለዉ፣ ምስኣቶም ከም መንግስቲ ንኢትዮጵያ ወኪሉ ኮፍ ዝኽእል ሓይሊ የለን። እቲ ኣብ ኣራት ኪሎ ኮፍ ኢሉ ዘሎ መንግስቲ፣ መንግስቲ ትግራይ እምበር መንግስቲ ኢትዮጵያ ኣይኮነን። ዋላ እውን ብሕጊ መንግስቲ ኢትዮጵያ እቲ ፓርላማ፣ እቲ ፌደሬሽን ናይ ኢትዮጵያ ዝፈቕዶ ሕጊ ኣየማልአን ዘሎ እቲ መንግስቲ። ምኽንያቱ ማእከላይ መንግስቲ ካልእ፣ ፌደራል መንግስታት ከዓ ካልኦት እዮም። ስለዚ ብተጋሩ ዶሚኔት ዝኾነ መንግስቲ፣ መንግስቲ ትግራይ እምበር መንግስቲ ኢትዮጵያ ኣይኮነን። ስለዚ መንግስቲ ትግራይ ንመንግስቲ ኢትዮጵያ ወኪሉ ኣብ ናይ ዘተ ሰላም ኮፍ ክብል ከማን ውክልና የብሉን። ኣሽንኳይ ምሳና ምስ መንግስቲ ኤርትራ ኣካል ሕቡራት መንግስታት ናይ ዓለም ዝኾነት ሃገር መሪሕነት ዘለዋ፣ ፕሮቶኮል ዘለዋ፣ ምስቶም ሸፋቱ ዝብሎም ንሱ፣ ምስቶም ተቃወምቲ ዝብሎም ንሱ ኮፍ ኢሉ ክዛተ ብውክልና ንትግራይ ወኪሉ እንተዘይኮይኑ ንኢትዮጵያ ወኪሉ ክዛተ ኣይክእልን እዩ ወያነ። ኣብ ቅድሚኡ ተገቲሩ ዘሎ ሕቶ እሱ እዩ። ዋላ እውን ተቃወምቲ ናይ ኢትዮጵያ ደልዕልዎ ክንዛተ ምስ መን እዮም ድብል ዘለዉ። ወያነ ከም ወኪል ናይ ትግራይ ኮይኑ ይምፃእ ክንዛተ ንኽእል ኢና። ኣዘርዋይስ ግን ዘተ ዝበሃል የለን። ፅብቕቲ እሳ እቲ ሓቂ እኮ ሕጂ ወያነ መድረኽ ናቱ ውክልና ናይ ትግራይ ውክልና እምበር ናይ ህዝቢ ኢትዮጵያ ውክልና የብሉን። ኣብ ኢትዮጵያ መንግስቲ የለን። ኣብ ኢትዮጵያ መንግስቲ የለን። ወራሪ ናይ ትግራይ መንግስቲ ነታ ሃገር ዝመርሕ ዘሎ፣ እዚ ከዓ ንኢትዮጵያ ኣይውክላን። ስለዚ ንሕና እዚ ክንወቕዖ ክትኮስ ጥራይ እዩ ዘሎ፣ ከምቲ ንትኩሶ ክትኮስ ጥራይ እዩ ዘሎ። That's it። ኣርባዕተ ነጥቢ። ኣነ ክኸይድ እየ፣ ምሸት ኣራኽበና። መጨረሻ ዘተ ዘተ ምባል ኣነ ንመን ወኪልካ ኢኻ ዘተ? ሕጂ ንሕና ንህዝቢ ትግራይ ድዩ ወኪሎም ክመፁና ወይስ ንኢትዮጵያ እዮም ወኪሎም ክመፁና? ኣይርዳእንን። ኣብኡ ኢና ነካማሽሾ። ሕጂ ንፀላኢኻ ብኸምኡ ደረጃ ኢኻ ተውርዶ ንታሕቲ። ሕጂ ኤርትራ ክዛተ እንተ ኢሉ ወያነ እሞ ብደረጃ ወያነ ብደረጃ ህወሓት ክትዛተዩ ትኽእሉ፣ ብደረጃ ኢትዮጵያ ግን ክትዛተዩ ትኽእሉን ኢኹም ምሳና ክንብሎም ክንክእል ኣለና። ድሕሪ ሕጂ ዋላ ወያነ ዘተ እንተፀዊዑ፣ ምናልባት ዓለም እውን ናይ ዘተ ናይ ሰላም ኣንፈት መገዲ እንተኸፊታ፣ ወያነ ብደረጃ ህወሓት እዩ ክመፅእ ዘለዎ። ብደረጃ መንግስቲ ብፕሮቶኮል ደረጃ ኣይኮነን። ኣብኡ ንዘራረብ ኢና፣ ብፕሮቶኮል እውን ንዛረብ ኢና። ካሊእ ይትረፍ ምሽ ዶ ናይ ሉዓላውነት ናይ ቀፃልነት ብፕሮቶኮል ከማን ንከራኸር ኢና። ከምኡ እዩ እቲ ሕጊ ናይ ዓለም። ሓቀይ እንዴ? እቲ ሕጊ ናይ ዓለም ከምኡ እዩ። ምሳኻ መን እዩ ዝዛተ ሕጂ? ሓደ ሽፍታ ኢኻ፣ ወራር ኢኻ፣ ኣይተመሓድረንን ኢኻ ኢሉ ብህዝቡ እተነፀገ ስርዓት ኣይኮንካን ሕጂ ከም መንግስቲ ቆፂርካ ኮፍ ኢልካ ኣብ ጠረጴዛ ምስኡ ክትዛረብ። So ንዓና እውን ዘገድሰና ኣይኮነን እቲ ዘተ ማለት እየ። ማይክ ፍሪ፣ thank you። ሙሉእ መዓልቲ ኢና ንሕና እዚኣ ዝገበርናያ ጥፍኣት ስለ ዝኾነ ኢና ኣብ ደረጃ እዚ በፂሕና ኣለና ኢልና እንግምግመሉ ንነብስና ዋላ ሓንቲ ነገር የለን። ስለዚ እንተኾነ ይኹን እንተደይኮነ ግን መን እዩ ክዓጥቕ ዝግብኦ? ሕጂ መራሕቲ ወያነ ምእንቲ ህዝቢ ትግራይ ክሓልዩ ኣለዎም። መራሕቲ ወያነ ምእንቲ ህዝቢ ትግራይ ናይ ብሓቂ ምእንቲ ህዝቢ ትግራይ ተጋዲሎም እንድሕር ኮይኖም፣ ንመሰል ህዝቢ ትግራይ፣ ንዲሞክራሲ፣ ንፍትሕን ንምዕባለን ህዝቢ ትግራይ ተቃሊሶም እንድሕር ኮይኖም፣ ህዝቢ ትግራይ ምስቶም ካልኦት ህዝብታት ኢትዮጵያ ኣሕዋቱን ብሓድነቱ ብሰላም ክነብረሉ ዝኽእል ዕድላት ከግፍሕሉን ኣፍ ደገ ክኸፍትሉን ናቶም እዩ፣ ንዓና ኣይኮነን። ንዓና ኣይምልከተናን። ንሕና ኦልሬዲ እቲ ሆምወርክ ሂቦምና እዮም፣ እቲ ዕዮ ገዛ ወዲእናዮ ኢና። ሕጂ ነቲ ዝተዋህበና ዕዮ ገዛ ወዲእናስ መምህር ክእርመልና ሂብናዮ ስለ ዘለና፣ እቲ መምህር ከዓ ህዝቢ ኢትዮጵያ እዩ፣ እቲ እርማት ከዓ ጀሚርዎ ኣሎ። ሕጂ እቲ መምህር እቲ ሪዛልት ስጋዕ ድበና ምፅባይ ጥራይ ኢለ እየ ድኣምን። ብዙሕ ኣይትሻቐል ወዲ ኣልሒሎ። Thank you። ማይክ ፍሪ። ጽናትና ወዲ ጣባ። ኣብዚኣ መንጎ ከዓ እዚ ከተማልኡ ትኽእሉ ዲኹም ኢሎም እዮም ሓቲቶሞም። ስለዚ ምዕራባውያን፣ ኣነ ኣብኡ ኣይ ብዙሕ ጃጓር፣ እቲ ናይ ምዕራባውያን፣ it depends ኣብቶም ተቃወምቲ ናይ ኢትዮጵያ እዩ። እቶም ተቃወምቲ ናይ ኢትዮጵያ ምስቶም ምዕራባውያን ብዝርድኦም ቋንቋ ተዘራሪቦም፣ ኣብ እንካን ሃባን ኩሉ ተራዳዲኦም ተወዲኦሞ። እሳ እኮ እያ ክትዝረብ ደለያ ጣባ፣ I'm so sorry ኣኳሊፈካ እምበር፣ which means ንሳቶም እንድሕር ተቐባልነት ትረኽቡ ኣለዉ ማለት፣ እቲ ሓይሊ ናይ ኢትዮጵያ ወይ ድማ እቲ ክርከብ ዝኽእል ኣካል እንዳመፀ ይኸይድ ኣሎ ዘስምዕ ይመስለኒ ክብለካ ኢለ። ንሕና ብዛዕባ ሁማን ራይትስ፣ እዚኦም ሁማን ራይትስ ዎች ዝበሃሉ፣ ኣምኒስቲ ኢንተርናሽናል ዝበሃሉ ዝረብረብናሉ ብደቂቕ ኤርትራውያን ቆልዓ ከይተረፈ ንፈልጦም እዩ። እግረ መገደይ ግን ኣብኣ ከለኹ ወዲ ጣባ ንሬምና ክትርጉመሉ፣ በፍኖተ ሰላም ውጥረቱ ከፍተኛ ደረጃ ላይ ደርሷል። የአርሶ አደሩ ለገበያ ወደ ከተማው እንዳይገባ ታግደዋል። የቋሪትና ደጋሞት ነዋሪዎች ወደ ፍኖተ ሰላም ከተማ እንዳይገቡ መትረየስ ተደግኖባቸው በመደገኑ ወታደሮች ታግተዋል። ኣብ በዓል ፍኖተ ሰላም እቲ ውጥረት ኣብ ጎጃም ማለት እዩ። ሎሚ እንዲ እቲ ብርቱዕ እንታይ ዝበሃል ዝፅበ ዘሎ ሰላማዊ ሰልፊ ኣብ በዓል ፍኖተ ሰላም እቲ ውጥረት እንዳበርትዐ ከይዱ ኣሎ። እቲ ሓረስታይ ናብ ዕዳጋ፣ ዕዳጋ ስለ ዝኾነ ቀዳም ሎም መዓልቲ ንኸይኣቱ ከልኪሎም ኣለዉ። ቋሪት ደጋሙት ዝበሃል ነበርቲ ናብ ፍኖተ ሰላም ከተማ ንኸይኣትዉ ብብሬናት ጠጠው ኣቢሎም ዓፅዮም ኣለዉ። ነቲ ፍኖተ ሰላም ከይኣቱ፣ ፍኖተ ሰላም ዕብይ ዝበለት ከተማ ኣብቲ ከባቢ ኣብ መንጎ ደብረ ማርቆስን ኣብ መንጎ ዳንግላ ኣብ መንጎ በዓል ባህር ዳር ከይበፃሕካ ዝርከብ ዓዲ ማለት እዩ። ሕጂ እቲ ክሳብ ሕጂ፣ ወሪድካ ዲኻ ወዲ ጣባ? ክሳብ ሕጂ እቲ ሰበር ዜና ይመፀን ዘሎ፣ ከምኡታት ዓይነት እዩ ዝመፅእ ዘሎ ሬምና ሓወይ። So ሕጂ እንታይ ክብል ወያነ እኮ ሕጂ ናይ ሰላም ኣፍ ደገ እውን፣ ምክንያቱ ኦልሬዲ ወያነ ከም ጠፍኡ ፈልጡ ኣለዉ እንድዮም። ተረዲኻኒ? ግን ንዓና እኮ ሓደ መንገዲ ክንርኢ ክንክእል ኣለና። ኣነ ዓንተቦይ ዘርዚረ ነጊረካ እየ። ሕጂ ብኸመይ መልክዕ ኢና ንሕና መላእኽትን ቅዱሳትን ኮይንና ክንመፅእ ንኽእል? ከምኡ ኮይንና መፂና ኸ ክንቅይሮ ንኽእል? ብመትከል ደረጃ ዝዋግኣካ ዝነበረ፣ ዋላ እውን ተሪኢኻዮ ፖለቲካዊ መርገፅ ብዕላማስ ደርጊ ጥፍኣት የብሉን፣ በደል እውን የብሉን ኢኻ ትብል። ምክንያቱ ንሓድነቱን ንሃገሩን ዝሰርሕ ነይሩ። ካብዚ ወፃኢ ግን ኣብ ተራ ጉዳይ ወሪዱ ደርግስ ዝገበሮ ነገር የለን። እቶም ሓድነት ንምዕቃብ ኢትዮጵያ ከም ኢትዮጵያ ንክትቅፅል፣ ኤርትራ ኣካል ኢትዮጵያ ኮይና ንክትቅፅል ደርጊ ዝኸፈሎ ኩሉ ገይርዎ እዩ። ሓደ መንግስቲ ሓንቲ ሃገር ነታ ትገዝኣ ዘላ ሃገር ጎቢጣ ንክትቅፅል ክትገብሮ ዝግባእ ነገር እዩ ገይሩ ደርጊ። ዋላ እቶም ተኸፍሉ ተበደልና ዋላ ብዙሕ ይኹን ብዘየገድስ፣ ግን ወያነ ዝገበሮ ከፍእ። ምክንያቱ ብፃየ ኢልካ ኣሚንካዮ ምሳኻ ኮፍ ዝበለ ብድሕሪት መፂኡ ክወግኣካ ካብኡ ዝኸፍእ የለን። ምክንያቱ ካብ መን ዳ ኢኻ ክትጥንቀቕ ድሓር? ፀላኢኻ ዳ ፀላኢኻ እኮ እዩ። ፀላኢኻስ በትሪ ሂቡካ ኣምላኽ ክትሕልዎ፣ ፀላኢኻ መን ምዃኑ ከምቲ ናይ ደርጊ ትፈልጥ ኢኻ። ትፈታዊ ኢሉ ዝቐርበካ ብድሕሪት ድወግኣካ ብጎኒ ድወግኣካ ግን በትሪ ይብልካ ካሊእ ይብልካ መከላኸሊ ግን ሓደጋ እዩ። እሱ ይጋጢሙና። ስለዚ እንታይ መሲሉካ ወዲ ኣልሒሎ፣ ንዓይ ሕጂ ኣየገድሰንን እዩ። ፅባሕ ንጎ ብኸመይ ኢና ክንከይድ ምስ ህዝብታት ኢትዮጵያን ኤርትራን፣ ኣይፍላይ ትግራይን ኤርትራን ብዙሕ ኣይትጥቀመሉ። እንተኾነ ክኸውን እዩ፣ እንተደይኮነ ከዓ ከምቲ ትግረ ድበሎ ሓምረግ ይፀረ ድበሎ ሕርኽርኽ ይበል፣ ኣብ መጨረሽኡ ክበፅሕ ክኽእል ኣለዎ። ንሕና ግን ከም ኤርትራውያን ኣበይናይ ደረጃ በፂሕና ኣለና? ንሕና ሬፊውዝ ዝገበርናዮ ነገር ኣሎ ድዩ? ኣሎ ድዩ? ንሕና ብታሪክ ክንሕተተሉ፣ ነዚ ከባቢ ህዝብታት እዚ ገበን ፈፂሙ ዘልደለሉ እዋን እታ ሕልሙ ናይ ምግባር ሕማም ስለ ዘይገድፍ ንዓና ተመሊሱ ኣብ ካልእ ዘይንፈልጦ ፖለቲካዊ፣ ወተሃደራውን ዲፕሎማስያውን ምጥልቃይ ከእትወና ስለ ድኽእል ነዚ ካብ ሕጂ ክሕግሐግ ከም ዘለዎ ንወያነ ልዕልቶም ኢትዮጵያውያንን ተቃወምትን ኮይና ኢና ንሳተፍ። እዚኣ ክንፈልጥ ክንክእል ኣለና። ሕጂ ብኸመይ እዩ ደልግስ ወያነ? እንተ ብሓደ እንተ ብክልተ ክትሪኦ ክትክእል ኣለካ። እቲ ቀዳማይ እንተ ብሰላም ተልጊሱ ፅቡቕ፣ ህዝብታት ኢትዮጵያ ዋጋ ከይከፈሉ፣ ንሕና እውን ዋጋ ከይከፈልና፣ ከባቢና እውን ከይተረበሸ እንተተኣልዩ ፅቡቕ እዩ። እሱ እንተዘይኮይኑ ግን ከምዚ ሰብኣይ እንደሊኽን ጭሕምን ፀሊእኽን ዝበሃል የለን። ሓደ ሰይጣን ክትኣሊ እንተ ደኣ ኾንካ ብዙሓት መላእኽቲ ክትከፍል ስለ ዘለካ፣ እቶም መላእኽቲ ይከፈሉ ብዘየገድስ፣ እቲ ሰይጣን ግን ክእለ ኣለዎ። ሕጂ ኣብቶም መላእኽቲ ምኽፋልን ሰይጣን ምልጋስን ዘሎ ዕግርግር ከዓ ቅቡል ጌርካ ክትወስዶ ክትክእል ኣለካ። እዚ ሕጂ ኢትዮጵያ ዝፅበያ ዘሎ ፀገም ከዓ እሱ እዩ። እዚ ፀገም እዚ ኢትዮጵያ ክትሰግሮ እንድሕር ኮይና ክትከፍሎ ዝግባኣ ነገር ክትከፍል እያ። እዘን ክልተ ዝበልኩኻ እንተ ብሰላም እንተ ብህውከት እንተ ብንቡር እንተ ዘይንቡር ክቕየር ክኽእል ኣለዎ። ድሕሪ ሕጂ ካብ ወያነ ዝኸፍእ ፀላኢ ንዓና ከጋጥመና ኣይክእልን እዩ። ኢምፖስብል። ዋላ ብመለክዕ እንተሪኢኽናዮ ደርግን ወያነ እንተ ደኣ ርኢናዮም ሲ ንዓና ብኣሽሓት ኣሽሓት ሚእታዊት ብተዓፃፃፊ ወያነ ይኸፍእ ካብ ደርጊ ኢልና ስለ ንኣምን እሱ ከዓ ስለ ዝኾነ፣ ምክንያቱ ደርጊ ድሎ ከይትዕሎ ኢሉ ፊት ንፊት ታኻ ኣሚንካ ደቃለስካዮም፣ እንግዳዓ ክኾኑኻ እንግዳዓ ክትኮኖም፣ ሚስጥር ክኾኑኻ ሚስጥር ክትኮኖም፣ ተመሓሒልካ ኣብ ሓደ መኣዲ ተሳቲፍካ ፀላኢ ኣውፂናስ ብሓባር ብሰላም ክንነብር፣ እዚ ክልቲኡ ዝቆሰለ ህዝቢ ብፍላይ ህዝቢ ትግራይን ህዝቢ ኤርትራን ድሕሪ ሕጂ ካብቶም ነባራውን ታሪኻውን ፀላእቲ ናይ ኤርትራን ትግራይን ካብኦም ተገላጊሉስ ብሰላም እዚ ህዝቢ እዚ እፎ ኢሉ ክነብር ኣለዎ። ካብዚ ወፃኢ ካልእ እንሓስቦ ነገር የለን ተባሂሉ ተመሓሒሎም ኣብዚ ደረጃ ዝበፂሕካ እንደገና ብድሕሪት ብኣማኒኻን ፈታዊኻን ደቂስካ ከለኻ ተወጊእኻ ካብዚ ከፍእ ጥልመት ኣብ ዓለም የለን። ሕጂ ብከምዚ ዓይነት ግፍዕታት ዝተፈፀመና ህዝቢ ስለ ዝኾንና ክልተ ኣማራፂ ሒዝና ኢና ንኸይድ። እቲ ሓደ ፅቡቕ ክኸውን ንደልዮ፣ ናይ ፅቡቕ ፅቡቕ እውን ክኸውን ንደልዮ። ወያነ ካብ ስልጣን ክእለ ንዓና ዘየማት እዩ። ዋላ እውን ወያነ ንሰከንድ ትኣክል ኣብቲ ዝግበር ናይ ስግግር መንግስቲ ዋላ ስምምዕ እንተሎ፣ ዋላ ኢትዮጵያ ንምድሓን ዝግበር ብምዕራባውያን ድፍኢት እንተሎ ወያነ ከም መንግስቲ ወይ ከም ፓርቲ ክሳተፍ ኣብኡ ንሕና ኣይንሰማማዕን ኢና። ቀዳምነት ግደፎም እቶም ኢትዮጵያውያን፣ ንሕና በቲ ዝበፅሓና ግፍዕታትን መከራን ኣይንቕበሎን ኢና። ወያነ ላዝም ክእለ ኣለዎ፣ ክእለ ጥራይ ዘይኮነ ታሪክ ኮይኑ ክተርፍ ኣለዎ ወያነ ንመፃኢ። እዚ ናህና መትከል እዩ። እዚ እንተደይ ጌርና ድማ እዚ ዘጋጠመና ዝረኣኻዮ ካብኡ ብዝኸፈ መልክዕ እዩ ዝመፀና። ምክንያቱ ባህርያት ናይ ወያነ እንተ ደኣ ርኢኻ፣ ወያነ ኣብ ዝሰረረሉ እዋን ወያነ ሕቁ ኣብ